መንገድን ኣብ ኣፍቃሪቱ እንዳገበረ ከሎ ነፍሱ በቃ ሎምስ ይትረፈካ ኣይትኺድ እንዳበሎ አጨነቁ ለምድኣ እንተ ኺነ እንዳበለ ምስ ነፍሱ ናብታ ኣዝዩ ዘፍቅራ ኣፍቃሪቱ ገዛ ካብ ምስጎም ግን ኣይቋረፅን። ኣብ ዓለም ልዕሊ ዕዋል ሓደ ዝሰርዖ ሰብ የለ ነፍሱ ኸማን ኣብ ግዜ ፀገመ ወትሩ ኣብ ጎናዩ ካብ ዝደልዮ ክትብሎ ኮላ ዋላ ኣይሓልዎም ኣብዚኣቶ ኣትዩ ገጽ ሰባት ከይተረፈር እዩ ዘምፅእ ኣላ ሓደ ስትሌቱ ወትሩ ተሓጊሳ ምርኣያ ጥርሒሙ ካብኣ ዘበቆ የብሉን የግዳስ ኣመና ስለ ዘፍቅራ እምበር ምስኣ ካብ ዘላለም ኣብ ሂወት ለውጢ ዝበሃል ኣይምፅአን እኳ ድኣ ከም ሽንቲ ገመን ንድሕሪት እምበር ግኖም ንሱ ጉዳይ ኣይኮነን ዘገድሶ በቃ ናታ ሓጎስን ኣቀባጢራ ክትፅውኦ ከላ እዩ ኩርዓ ኣብ ቀረባዩ ገለ ኢላቶም ዝድንጉ ወይ ምክንያት እንተቕሪቡ ብኩራ ክትኮስ ቁርቢ ዝተርፎም دليتا مسرخبت قدا قالتفا تنفس كم تفكر يزفلت كم تنسو مأنتأ جنبارو نتقيد كحب دلوز هنا نسانكم يا إليز آمن هجون نفسو تملس بجاخة تملس يترفكا أن دبل عشقرم انتقونا كيرآك حدرون دليتا يكونن ناو أفكاريتو غزامبر ناو انداد سلعون سلازي كونا قدا يكبرولون باتن داورك حلف قبلن عين تمسط او سنسلت نكسا سلا زرعي زاز حزن زطمتنا عندي زبل نابتن داورك اتي واغا حتتم بميزان مسرت تنقرو جبؤ رأي نعا انت خفيلو سمولو قبل عيكونن كاب حاقو سعيا بنسلز بلا غازي اتصبو جير آتقللو ناب غازا افكاريتو دا أبلم ኢሉን ኣብ ኣፍደገ ገዝ ኣበፅሐ መፍትሕ ስለ ዘለዎ ከፊቱ ኣተወም ሽም ኣፍቃሪቱን ፀወአ ዝሰምዕለን ኣብ ሳሎን ሕልፍ ኢሉ ነቲ ጣውላት ኣዘቦ ብዝርአ ነገር እንዳተገረመ ቀስ እንዳበለ ናብ መደቀስ ክፍሊ ኣበለም መዓጾ መደቀስ ክፍላ ምስ ከፈቱ ክዳውንታ ካብቲ ኣፍደገ መዓጾ ጀሚሩ ኩሉ ኣብ መሬት ተበታቲኑ ናታ ጥራሕ ግና ይነበረን እንኩለን ሓደ መንእሰይ እምበር ምስ ካልእ ሰብ ጥራሕ ነብሳት ትኸውን ተሓቂፋ ኣብ ሕልም ዝበለ ድቃስ ፀንሐቱም ኣቀዲሙ ኣብቲ ጣላ በብዓይነቱ መስተርእዩ ተገሪሙ እኳ እንተነበረ ሕጂ ግና ዝሕዞን ዝጭብጦን ጣፊእዎ ምእማኑ ተፀጊሙ ኣቕባሕበሕም ንክልተኦም ብገለ ጌርካ ፈጋእ ኣበሎ መጾ እንትኾነ ሂወቱ ብሰንካ ከበላሹም ድሌቱ ስለዚ ኮነ ምስኒ ሕርቃኑ ሄረርኩም ትሪሉ ካብቲ ገዛ ወፀ ሕርቃን ኣብ ሕማቅ ከውድቕ ይኽእል እዩ ስምዒቱ ተቃፂሩ ሰላሒሉ ምውፁእ ፅቡቕ ነገር እዩ ኩሉ ግዜ ሓሪካ ከለካ ትውስኖ ውሳነ ሰኣቢኑ ከቢድ እዩ ዘይሓሰብካዮ ከጋጥመካ ከሎ ሕደ ዕርግ ምባል ፅቡቕን ንዝሓልካ እንተደለካ ብዛኣት ዝደለየ ጉዳይ ክትዘራረብ ትኽእል ኢኹም ንሱ እውን ከምኡ ገይሩ እንተኾነ ተመሊሱ ክመፃን ክረዳድኣን ኣይኮነን በቃ ካብታ መዓልቲ ኒነው ገፃ ኮነ ገዝኣ ከርኢ ፍቃድኒ ኣይኮነን እንታይ ምክንያት ከኢላ ካብ ሓደ 100 ግዜ ወረሽሕ ግዜ ይኹን ሓታቶያ ብጀካ ኣነ ንስኽን ዘራኽብ ጉዳይ የብለን ምባል ግና ዝኾነ ኣይበለን እንታይ ኮይኑ ኢላ ብጣዕሚ ተጨነቐት ግና ምስ ካልእ ሰብ ርኢኒ ይኹን ኢላ ግና ሓሰበትን ኣይጠርጠረትን بدحريو كم دليتا مستودي تأندر نيراغنام قدي أخلكا تحس على خايلو تحقيفا كلا بعين رئيو مرحقي تخوينم أتابجخا انت يبدل لك نقرني لا كم زوال حدا زي بدلت دقاقيا ملأكت صحافات هتسيمو قنا أي نقران تربشت أنزوت ويكها بكا نسا مخنياتا كيف لاتات ويكا أفو كيس سمعت نسو دما باتي تبساج وحاري أوز خلا تافل عليو قداي تعاسو نزاف كراكان زعامنا كان كل ناقر نزحبكا سمي ودانوريم أب حيوتا
زاقودلالا ነገር የለን ግና በቃ በካል ለዊጣ ዘይክሰር ሰብ ከሲራ እምነክ ተአሪ ሉል ውድአት እሳት ፊአም